ዚቴክ። ኣብዚ ምውናን ዌብሳይት ግድነት እናኾነ ዝመጸሉ ዘሎ ምዕቡል ዘመን፣ ዚቴክ ዌብሳይት ይኹን ኣፕሊኬሽን ብፕሮፌሽናል መልክዕ ብምህናጽ፣ ናይ ኮምፒውተር ኣገልግሎት ከም ግራፊክ ዲዛይን፣ ኣኒሜሽን፣ ካርቱን፣ ምጽሓፍ ዝደለኹሞ ትሕዝቶታት፣ ምጽዓን ማይክሮሶፍት፣ ኣንቲቫይረስን ካልኦት ኣገልግሎትን ብምሃብ፣ ሰብ ትካላት ኩኑ ውልቀ ሰባት ዘለኩም ራእይ ናብ ግብሪ ንምስግጋር ክሕግዘኩም ተዳልዩ ኣሎ። ዚቴክ፣ ከምዚ ትርእይዎ ዘለኹም ዲጂታላዊ መልክዕኹም ሰሪሕኹም ኣብ ምውዕዋዕ ፍርያትኩም ወይ እውን ትምህርታዊ መግለጺታት ንዝሓትት ዕዮታትኩም ክትጥቀሙሉ ትኽእሉ። ንዝያዳ ሓበሬታ በዚ ዝስዕብ ኣድራሻ ተወከሱና። ከነእንግደኩም ድሉዋት ኢና። ዚቴክ። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ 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 ሰብ ኢሎም። ሄሉ፣ ሄሉ፣ ሄሉ። ዋ፣ ኣንታ ንስኻ እዚ ቆጸራ ዘይምኽባር፣ ከም ፋሽን ዲኻ ትወስዶ ወላስ ዒራ ሓፍተይ ኣበይ ከይትኸይድ ኢልካ ኢኻ? ዋ፣ ኣቲ የላ ሓፍተይ፣ መጀመርታ ከመይ ኣርፊድካ ትብሊ፣ ሽዑ እንታይ ደኣ ኾንካ ደንጒኻ እዩ ዝበሃል እምበር፣ ነጢርካስ ናብ ነገር ዘይኣመልኪ። እሞ ጸሓይ ከመይ ኣጻኒሓትኪ? ናይ ምድንጓይ ከይትዛረብስ ናይ ጸሓይ ትሓትት ኣለኻ? ጸሓይ ለብዘበን ደኣ ካልኣይ ዶ ኣለዋ እዩ? ኣነ ግን ጸሓይ ኣስመራን ጸሓይ ኣቑርደትን ተኽሊጥ ገይረን ከይኮና እየ ዝፈርሕ ዘለኹ። በጃኺ ኢለኪ እስኪ ግደፍና። ጸሓይ ኣቑርደት ደኣ ምስ ጋዕ ዝበለ ርጉኣን በናናን ስለ ትመጸካ ኣይንጸልኣን ኢና። እንታይ ደኣ ከ ብእግርኻ ዲኻ መጺኻ? ኖ፣ ኖ፣ ብኢደይን ብርእሰይን እምበር እንዳንከባለልኩ መጺአ። ኣታ፣ ብእግርኻ እኮ ቀልጢፍካ ደይ መጺኻስ በእዳውካ ደኣ እንታይ? ጽባሕ ዲኻ ክትመጸኒ? ደሓር ከኣ እንዳፈለጥካ ኣይትሕተት። ምሽ ንኸዶ ቦታ ስለ ዘለና ታክስኻ ሒዝካያ ምጻእ ኢለካ? ታክሲ ኣብዚ ፓርኪን ኣይረክብን ኢለስ በታ ኣንጎሎ ፓርኪን ገይረያ ኣለኹ። ኣየይ፣ ፓርኪን ስኢንካ ደይኮንካሲ፣ ካብ ዓይኒ ሰብ ከውሊ ክኾነካ ኢልካ ኢኻ። እዚ ኩሉ ቦታ እንታይ ድዩ? ኣበይ ኣለዋ መኻይን? እንታይ ደኣ ኢኺ እሞ ትብሊ ዘለኺ? ፖሊስ ከለኺ ነዚ ምግጣም ክስእኒ? እሞ ሓራይ ተኾንካ ሓቢእኸ? ኣቲ እንዳፈለጥክ እንዶ ኣይትሕተትኒ። ክንደይ ድያ ኣብ ዘይምልከታ ኣትያ ንባባ ደደዊላ። እንታይ ደኣ ታክሲ ኣብ ከምዚ ቦታ ፓርኪንግ ጌራ ስራሕ የለን ድዩ ትብል? እሞ ከምኡ ከይትበሃል እኳ እየ ካብ ፓርኪንግ ትገብራሲ ሒዝናያ ክንቀሳቐስ ደልየ። ወይለይ፣ ናበይ ገጽና ዲኺ ክትወስድኒ ደሊኺ ዘለኺ? ናይ ሎማዓንቲ ምስጢራዊት ቦታ እያ፣ ኣይነግረካን እየ። ንበገስ ጥራይ። ናበይ ገጽና ኢና? ንቑርደት? እንታይ ትላገጽ እንዶ? ንገጀረት ኢና። ኦ፣ ሄለን ሓፍተይ፣ ኣብ ሕሳብ ከይንበኣስ፣ ተረዲእኽኒ? ስራሕ ስራሕ እዩ፣ ሕውነት ከኣ ካልእ እዩ። እዘን 70 ናቕፋ ናይ ኮንትራት ናባኺ እየን። ታክሲ ከኣ እኮ ብነዳዲ እኮ እያ ትኸይድ። ንዓባ፣ ናይ ክልቴና ጉዳይ እኮ እዩ። ከመይ ናይ ክልቴና ጉዳይ? ኣነ ዝፈልጦ ብለይ። ገጀረት ኢልክኒ፣ ገጀረት ከብጽሓኪ እየ። ደሓን፣ ደሓን፣ ኣብኡ ምስ በጻሕካ ክትሕጎስ ኢኻ። ኣበይ ኣላ ታክስኻ ሕጂ? ታክሲ ደኣ በታ ኣንጎሎ ኣላ። ንዓኒ በል፣ ንዓኒ ሒዝናያ ንኺድ። የላ ሓፍተይ፣ ከይንበኣስ ነግረኪ ኣለኹ ናይ ሕሳብ ጉዳይ። ተስቕ እንተ በል። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ህዝቢ ኤርትራ ሃገራዊ መንነቱ ንምዕቃብ፣ ልኡላውነቱ ንምርግጋጽን ንምውሓስን ዝተኸተሎም መገድታት ቃልሲ ብዙሓት እዮም። ታሪኽ ሰሪሑ፣ ረዚን መስዋእቲ ከፊሉ፣ እቲ ዘይከኣል ዝመስል ዝነበረ ሃገራዊ ናጽነቱ ሓንሳብን ንሓዋሩን ክውን ገይርዎ። መስዋእቲ ክቡር ሞት ገንሸል ንዕላማኻ እንተኾነ፣ ናይ ዘልኣለም ምፍልላይ ምዃኑ ግን ኣይተርፎን እዩ። ሰብ ክፍለየካ ከሎ እንታይ እዩ ዝፍለየካ? ኣካሉ፣ መንፈሱ፣ ሓልዮቱ፣ ፍቕሩ፣ ሽትኡ፣ ዳህሳሱ፣ ጽላሎቱ፣ ኩሉ ኩሉ ትስእኖ። ኣነ ደኣ እሞ ነዞም እንዳ ስዉእ ተመስገን እንታይ እየ ዝዓብሰሎም ዘለኹ? ክንደይ ሃጓፍ ናይ ተመስገን እየኸ ዝዓብሰሎም ዘለኹ? ሰልዲ፣ ክዳን፣ እኽሊ፣ ዝብላዕ ድስተ? ናብ ብረታዊ ቃልሲ ብምጽንባር፣ በቲ ዝጀመርዎ መገዲ ገስጊሶም ንስለታ ዘፍቅርዋ መሬት ህይወቶም በጅዮም። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። በል ወዲ ሓወቦኻ ካብ ቅድሚ ዓሚ ጀሚሩ ክሕግዛ ዝጀመረ ሰይቲ ስዉእ ኢና ንኸዳ ዘለና። ባዕ! ኣቲ ተኾንኪ ደኣ ቀዲምኪ ዶ ኣይትነግርኒ? ቅድሚ ትማሊ ምሸትሲ ብሓንሳእ ኢና ተደሪርና። ዕላሉ ዘበለ ጋን እዩ ኮይኑኒ። ከመይ? ለቢሙ። ዋ፣ ለቢሙ? እየ ቅድሚ ሕጂ ከ ልቢ ነበሮ እንዲ? ኣቲ ሄሉ እንታይ ኮንኪ ኢኺ እንዳፈለጥኪ ትሓትኒ ዘለኺ? ናይ ቅድሚ ሕጂ ዝነበሮስ ብፍላሽባክ ከርእየኪ ድየ ክትጽበዪ ዘለኺ? ኣታ እወ ሓቅኻ እባ ኢኻ እታ። ሮማይ ሮማይ ሳዕሲዑ ናይ ቅድሚት ናይ ድሕሪት። ዋ፣ መጥፊእኻ ብርሀካ ከም ዝበሃል እኮኒ። ኣታ መዓት ኣሽሓት ገንዘብ እኮ እዩ ኣባላት ነስኒስዎ ዝሓድር ነይሩ። ኣየ ወዲ ሓወቦይ። ሎሚ ድማ እንታይ እሞ ክብለኪ? በንጻሩ እዩ ኮይኑ። ኤ፣ እንታይ ደኣ? ሰብ ከይተቐብረ ኣይቅበጽን እዩ። ንዓነይ ጥራይ ሕጂ ንኺድ። ዋ፣ ንዓባ ኢልና ዲና ክንኣቱ? ገለ ባንክስና? እታ ንዓነይ እንዶ ምስ ከድካ ክትነክስ እንዲኻ ንዓ ጥራይ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሰላም። ሰላም። ከመይ ውዒልኪ? ከመይ ውዒልኩም? ከመይ ውዒልኪ? ተመስገን። ከመይ ውዒልኩም? ደሓን። እግዚኣብሔር ይመስገን። ኪዳን ዶ ትኾኒ? ኣደ ክብሮም ተመስገን? እወ። ደሓን ዲኹም? ኣይፈለጥኩምን እዞም ኣሕዋተይ። ደሓን ኢና፣ ኣይትሰንብዲ። ንሕና የሕዋት ሃብተ ኢና። ሃብተ መን? ሃብተ እዚ ካብ ደገ ዝመጸ ወዲ ሓቦና እዩ። ኣሰይ! ኣሕዋት ሃብተ ደኣ ኣሕዋተይ ማለት እንዳኣልኩም። እዋይ፣ ዘይፈለጥኩም ጸኒሐስ ግር ኢልኒ። ንዕበሉ ኮፍ በሉ። እዛ ድኳን ከኣ ዘይተገላብጥ ኮይና። ከምኡ ትበሊ ኪዳን ሓፍተይ። ልቢ ኣይጽበብ እምበር፣ ቦታ እኮ ጸቢቡ ይጸብብ እዩ ጆኺ። እወ ሓቂ ኣላ። ንስኺ ኣይትሰከፊ። ዕንቅፋት ናይ ስራሕ ደኣ ከይንኾነኪ እምበር፣ ኣብዚኣ ኮይንና ክነዕልል ንኽእል ኢና። ሕራይ። እንታይ ደኣ ኸ ክብሮም ወድና የለን ድዩ? ኣብቲ ቤት ትምህርቶም ምስዞም ቀያሕቲ ዕምበባ ናይ መዝሙር ተመሪጹስ ምርኢት ኣለና ኢሉ ምስ ከደ እዩ። ኣሰይ፣ ጽቡቕ፣ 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 ብጣዕሚ ጽቡቕ። በሊ ጽቡቕ ሌላ ግበረልና። ሳላ ወዲ ሓወቦይ ኩላትና ኣሕዋት ኮይንና ኢና። ከመይ ከለኺ? ይመስገን ደሓን እየ። ሓቅኻ ኣሕዋት ኮይንና ኢና። እዋእ፣ እዛ መስጎኖ ትብል ቃልኪ ግን መውጽኢት ኣፍኪ እያ። እወ፣ እንታይ ደኣ? ሰይቲ ተመስገን እንዴ? ሰይቲ ተመስገን እወ፣ ሰይቲ እቲ ጅግና ኸኣ እምበር። ተመስገን ግን ወራስን ተካእን ክቕበሎ ኣለዎ። ተመስገን ሲ ትካእኒ። ኣነ ኸኣ ኪዳን እንዴ? ኪዳን፣ ኪዳን እዩ። ሓንሳብን ሓደን። ወይ፣ ንዕበሉ ኮፍ በሉ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሃብተ ሓወይ፣ እዚ መስርሕ ቀሊል ዝኸውን ኣይመስለንን። ከመይ ማለት? ዋይ? ኪዳን ብቐሊሉ ትጠሓስ ዕርዲ ኣይኮነትን። ኣሽንኳይዶ ቃላት ግዜ እውን ዝቕይር ኣይመስለንን። ኣረዳድኣኺ ጌጋ ከይህልዎ ተጠራጢረ ኣለኹ ሄለን። ኢሂ፣ ብኸመይ? ምኽንያቱ ክልቴና ክንራኸብ ከለና ብኽፉት ልብን ገጽን እያ ተዕልለኒ። ቅርበትና ኸኣ ኣዝዩ ዝተቐራረበ እዩ። ክኸውን ይኽእል እንድዩ፣ ግን ኣነ ብግልጺ ትዕዝብተይ እየ ነጊረካ። ከምቲ ዝበልካዮ ትዕዝብተይ ጌጋ ኮይኑ ክጸንሕ እምነ ኣነ። I hope so. ፕሊስ፣ ብዝተኻእለኩም ሓግዙኒ። ክትሕገዝ ንዝግብኣ ሰብ ክትሕግዝሲ ከመይ ዘይንሕግዘካ? ሓገዝ ከኣ እኮ ኣይኮነን፣ ናይ ነብሲ ናይ ሕልና ግቡእና እዩ። ሶ፣ ብሕጂ ዝቕጽል ስቴፕና እንታይ እዩ ክኸውን? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ክብሮመይ፣ how are you? I'm fine, thank you, teacher. ኣቲ ኸባር ወደይ? I'm fine, thank you ጥራይ ዝበሃል። ቲቸር፣ መምህር ለተብርሃን ኣብ ክላስ ጥራሕ ኢኻ ከምኡ ትብለን። እሞ እምቢ፣ እሞ መምህር ለተብርሃን ከምኡ በሉ እንዳ ኢላትና። ኦ፣ ንፉዕ ዝወደይ፣ ንፉዕ፣ ንፉዕ፣ ንፉዕ። ሓንሳብ ተውጺኻ መቸም ኣይትምለስን ኢኻ። ትርስ ናተይ ኢኻ ወሲድካ። ናይ ብሓቂ። ሮቢ። ኣፊላ፣ ደሓን ዶ ኢኻ? ደሓን ዲኹም? ከመይ ደሓን ዶ? ብሓወይ፣ ከመይ በቃ? ሰላም ዲኻ? ደሓን ዶ፣ ደሓን ዶ፣ ደሓን ዶ፣ ደሓን ዶ፣ ደሓን ዶ፣ ደሓን ዶ። ዋይ፣ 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 ኣታ። ኣታ ክንደይ ትጉርም፣ ክንደይ ትምልክዑ። ኣነስ ብእውነት ኢለ፣ ዓሚ ዝተሓጸንኩም፣ ሎም ዘበን ዝተበኮርኩም፣ ሓደሽቲ መርዓውቲ መሲልኩም። ኣፍካ ስዓር፣ ኣፍካ ስዓር ዝዓርከይ። እዚኣ ጥዑመ ልሳን ትበሃል ብግእዝ። ዋ፣ ብትግርኛስ ጥዑም ልሳን እንድያ ትበሃል። ኩሉ ሓደ። እንታይ መፍለይ ኣለዋ? ኪዳን፣ ሓቀይ እንድየ? ሓቅኻ። እ? ክብሮም ወደይ፣ ትሕሸካ እሞ ንስኻ ደስ ዝበለካ ምረጽ ኢኻ። ሓራይ ዶ? ጀላቶ ተደሊኻ፣ ፓኒኖ፣ ፓስተ፣ ዋላ እንታይ ድላይካ? ጀላተ። ጀላተ? ኦኬ፣ ዝወደይ። እንታይ ደኣ ነዴኻ እንዳጠመትካ ትእዝዝ ደኣ? ማማ፣ ሽኮራዊ ኣይተብዝሕ፣ ስንኻ ከይባላሾ ኢላትኒ። ገጅፍካ ድማ ንኾንካ ምንጋይ ከይትስእን ስለ ትብለኒ፣ ኣነ ግን ኣብ በዓል ናጽነት ክኾን ከሎ ጥራይ ጀላተ ክልሕስ ኢለያ ሓራ ኢላትኒ። ንፉዕ ዝወደይ፣ ንፉዕ። ንፉዕ። ኣንታ ቆልዓ ኢሎሞስ፣ እታ ምኽሪ ናይ ገዛናስ ኩላ ጓሕጓሕ ኣቢልካ ኣውጺኻያ? እንታይ ደኣ ደሊኻ ደኣ? እዋይ። ንሕና ከኣ እሞ ዝኾነ ነገር ንኣዝዝ እሞ፣ እንታይ ንውሰድ? ፒሳ ገለ ዋላ? ፒሳ ዶ ንብላዕ? እንታይ ዝኾነ? በቃ፣ ፒሳ ንብላዕ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። መቸም ንኹሉ ነገር ተበግሶ እዩ ምዕራፍ ዘብጽሖ። ግን ልባዊ ተበግሶ ክኸውን ኣለዎ። በዚ ትኣምን ዲኻ ሓቀይ? ሹር። ካብ ክሳድ ንላዕሊ ስራሕ እሞ ካብ ክሳድ ንታሕቲ ማለት በይ ዘይብሉ። ስለዚ? ስለዚ ዋት? ዘረባ ይባወደኒ። ኦኬ፣ ሕራይ፣ ሶሪ፣ ቀጽሊ። ልባዊ ተበግሶ ከም ዘለካ እፈልጥ እየ። ግን ዘይነጸረለይ ነገር ስለ ዘሎ ሓንቲ ሕቶ ዶ ሓተካ? ኣቫንቲ፣ ሕተቲ። ሱር ተበግሶኻ እንታይ እዩ? ፍቕሪ፣ ርህራሄ፣ ድንጋጸ፣ ሕድሪ፣ ወላስ ዕላማ? ትፈልጢ ኢኺ፣ ቅድሚ ሕጂ ብዙሓት ኣዋልድ ርእየ እየ። ጓል ሓወቦይ መዓረይ፣ ቅርጸን፣ ኣከዳድንአን፣ ሜክኣበን፣ ሳዕስዒተን፣ ሰሓቐን፣ ኩሉ። ኩሉ? ኖት ኩሉ፣ ኣወድኒ። ኩሉ ደገን ጥራይ ማለት እየ። ዓይነን ኣይረኣኽዎን፣ የዕንተን ኣየንበብክዎን፣ ብዓይነን ኣቢለ ውሽጠን ኣይዳህሰስክዎን። ንኺዳን ግን ሕራይ። ቀዳመይቲ ሱር ተበግሶይ መሊሰያ ዶ? እወ። ንዓይ ራህሪሁ፣ ንኺዳኑን ውሉዱን ራሕሪሑ፣ ርሑ ዝኸፈለ ጅግና። ንሕና ንኺዳኑን ውሉዱን ክርህርህ ሕቶ የድልየና? ኣይፋል። ኦኬ። ካልኣይቲ ሱር ተበግሶይ ከኣ መሊሰያ። እወ፣ መሊስካያ ኣለኻ። እሞ ድንጋጸ እዩ። እዚ ድንጋጸ ትብልዮ ዘለኺ ኣይርድኣንን እዩ። መን ንመን እዩ እሞ ክድንግጸሉ? እቲ ዕሽርሲ ነቲ ግቡኡ ዝፈጸመ ጅግና ክድንግጸሉ? ዋው፣ ወዲ ሓወቦይ፣ ክኣምነካ ብዘይክእል ደረጃ ኢኻ ተቐይርካ ዘለኻ። እዚ ኩሉ ለውጢ ግን እንታይ እዩ? ፍቕሪ ኪዳን ድዩ ፈንጢሑ ሰሪሕካ? ንሱ ተወሳኺ ድፍኢት ክኸውን ይኽእል እዩ። ግና እቲ ዘይምቕያር እዩ ዘገርም ጓል ሓወቦይ። ኣርእስትና ደኣ ከይንስሕት ወዲ ሓወቦይ። ኣይትስግኢ፣ ሰተት የለን። ምኽንያቱ ኣብ ውሽጠይ ካልእ የለን። ሕራይ ናይ መወዳእታ ሱር ተበግሶኻ እንታይ እዩ እስከ ንገረኒ? ዕላማ፣ ሕልናዊ ሩፍታ። ኦ ወዲ ሓወቦይ፣ ኣርእስትና ሒዝና ኢና። ተበግሶኻ ኸኣ መንቅብ የብሉ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሃሎ ለሚን ሓፍተይ፣ ብእውነት ሻሂ ሰቲ እንተዝህሉ ጥዕምቲ ቀመም ምኾንክኒ ነይርኪ። ዓሚል ተረኺበ ዳ ዕርብ ምባል ሰይሓምቕኒ እየ። ኖ፣ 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 ከዛርበኪ ኢለ እየ። ምጺ፣ ምጺ፣ ምጺ ኣለኹ፣ ኣለኹ። እዋ። ኣይ። ኣይ፣ ረቢ ሽኮር። ኣብዚኣ ከለኺ ደዊልክለይ ገንዘብኪ ክትከስሪ። ትሕሱን ኣይትሕሱን ክመዝነካ ኢለ እንዴ? እሞ፣ ሃጢረ ዶ ዋላስ ዓቢረ? ሎምስ ተዓዊትካ ኢኻ፣ ተዓዊትካ ግደፎ ጥራይ። ኣቡነ ዘበሰማያት ኢልና ክንጽሊ ከለና እኮ፣ ኣብ ፈተና ኣይትእትወና ትብል ስትነጥርያ ዲኺ? ኣይ፣ ኣሽንኳይ ዶ ንስኻሲ ጎይታናን መድሓኒናን ኢየሱስ ክርስቶስ ከማን ተፈቲኑ እዩ። በሊ ከይተረዳእኪ ኣነ ተመን እየ ትብሊ ኣለኺ። ኦ። ኦይ፣ ናብ ጉዳይና ዶ ንእቶ? ጠዋሊ ወረገ ሪጋይ ከይትኣክል ኣብ መንጎ ስራሕ ኣይትጽንሕኒ ከይብለኪ። በል ስማዕ ክነግረካ፣ ናይ ወዲ ሓወቦይ ሓበሬታ ኩሉ ካባኻ እየ ክጽበ። ኩሉ በጣዕጣዕጣዕ ኢሉ ብርሃን ንብርሃን እዩ ኮይኑ ዘሎ። ብሓደ ሸነኹ ዶ? ብሓደ ሸነኹ ዶ ኣወ በሪሁ? ንግዜኡ እዩ። ደሓር ከኣ ብርሃን ንነብሱ ጥራይ ኣይኮነን እኳ ዘብርህ። ኣብ ከባቢኡ ዘሎ ጸላም ከማን ይቕንጥጥ እዩ። ዋው፣ ዋው፣ ዋው። ዋው! ኣቲ ከመይ ዝበለ ዘረባ እዩ ደኣ? ከምዚ ዝበለ ብስለት ሓሳብን ልዝበት ልሳንን ልክዕ ወዲ ሓወቦይ ጸሊካ እዩ ዘሎ። ከምዛ ልክዕ ብርሃን ዝመሰልካያ እያ። ብስለት ደኣ ከምዚ ናትኪ ተኾነ እዩ እምበር፣ ናትና ብስለት መዓስ ኮይኑ? ንስኺ ብግእዝ እኮ ኣንደበተ ርትዕቲ ኢኺ ትበሃሊ። ኦይ፣ ንዓበል ንዓረባ ሓወይ፣ ነንሕድሕድና ክንወዳደስ ግዜ ከይፍደስ ናብ ኣርእስትና ንመለስ። ወይለይ፣ ወይለይ፣ ብዘይ ሽክና ዲና ጸኒሕና? ኣይ፣ ሕጂ እዚኣስ ፋኒ ጆክ ዲኻ ሓሲብካያ? ስምዓኒ ግዳ ክነግረካ፣ ወዲ ሓወቦይ ንኪዳን ብጅምላ እዩ ኣፍቂርዋ ዘሎ። በሌስም ኣገላልጻ፣ ብጅምላ ምፍቃር ማለትሲ ኣብ ዙርያ ተፈቃሪት ዘሎ ነገራውን ሓሳባውን ማለት ግን እዩ። ብልክዕ ሕጂ ከምዛ ዝበልካያ ናይ ወዲ ሓወቦይ ነገር በሪሁ እዩ። ቅዱስን ረዚንን ባህጊ ስለ ዝኾነ ድማ ንሱ ክዕወት ኢድና ክንሕውስ ኣለና። ትኽክል። ሃብተ ዕግበት ክረክብ፣ ኪዳን ማሙቕ ሕቑፊ ክትረክብ፣ ጽምው ክብሮም ሓው ወይ ሓፍቲ ክረክብ። መን ዘይደሊ ተይህሉ ሓፍተይ? ኣብዛ ጉዳይ እዚኣ ንዓይ ብምሕራይኪ ምስጋና ጥራይ ዘይኮነ ዝግባኣኪ፣ ሽልማት እውን ይግባኣኪ እዩ። ሓቅኻ እንዲኻ፣ ግን ናይ ኪዳን ነገር ቀሊል ግድል ኣይክኸውንን እዩ። ኣይመስለንን። እሞ የስተውዓልካን ኣለኻ? እንታይ እቲ ዘየስተውዓልኮ? ዋ፣ እቲ ብቐዳማይ ትዛረቦ ዝነበረት ዘረባ። ዋ፣ እታ ሓጻር ኣብ ድኳን ዘዕለልንያ፣ ንሳ ደኣ እንታይ ምስትብሃል ኣድልይዋ? ኣነ ኸኣ ኪዳን እንዴ? ኪዳን፣ ኪዳን እዩ። ሓንሳብን ሓደን። የስ! ሓቅኺ እወ። ኣነ እውን ሽዑ እተን ቃላት ሕርሕር ኣቢለናኒ። ሓቅኺ፣ ጉዳይና ቀሊል ኣይክኸውን እዩ። ስለዚ ጽዒርና ጽዒርና ኣብ ዕጹው ማዕጾ ከይንበጽሕ ብኹሉ ብልሓትና ክንጥቀም ኣለና። እዛ ታክሲ እንታይ ስራሓ መስለኪ? ኣይ፣ ታክሲ ደኣ ሰናቲም እንዳኣረኻ ምኻድ። ኖ። እሞ ድሌት ተሳፋሪ ምዕጋብ ዶ ደኣ ትኸውን? ከምኡታት ዓይነት እዩ። ብንጹር ግና ሓደ ናብ ሓደ ቦታ ክበጽሕ ዝደለየ ሰብ ካብቲ ዘለዎ ቦታ ኣምጺእ ኣቢልካ ናብ ሓደ ቦታ እተብጽሕ መን እያ? ታክሲ። ቆብ ዶ? ቆብ ኣቢለካ ረቢ ቆብቃብ። ወንዓና እንዶ ሻሂ ከስትየካ ዶ? ደሓን ኣብ መንጎ ስራሕ ኣይትጽናሕ እንዲ። ኣይ፣ ቻው በል። ቻው። ሄደ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ብስራት ካብ ሉልያ መሸጣ መጽሓፍቲ። ድሌትኩም ንምርካብ ኣኽቲሙ እዩ ዘይምዕጋብ። ናብዝን ናብትን የለን ምዛር፣ ኩሉ ኣሎ ኣብ ሉልያ ቤተ መጽሓፍቲ። ሉልያ ቡክስቶር፣ ትሕዝትኡ ብርኩ ዘባጽሕ ኣብ ሰዓታት፣ መጽሓፍቲ በብዓይነት ታሪኽ ሓዘል ፍልስፍና፣ ልብ ወለድ ስነ ልቦና። ብተወሳኺ ንህፃናት ደቅና ቋንቋኦምን ባህሎምን ዘፍልጥ ናይ ህፃናት መጽሓፍቲ እውን ኣሎና። መኣዚ ጥራይ ቋንቋ እንግሊዝ እነማዕብለሉ መዝገበ ቃላት፣ መምሃርን መወከስን መጽሓፍቲ ዝጎድሎ የለን። ናይ ኩሉ ሓቋፊ ሉልያ መሸጣ መጽሓፍቲ። ኣብ መላእ ዓለም ዘብጽሕ ብዘይ ጸገም ሓንቲ ስሕተቱ በዚ ቁጽሪ ቴሌፎን ወይ እውን ካብ ዌብሳይትና www.luliabook.com ወይ እውን www.wagahtabook.com ብቐጥታ ምስ ትእዝዙ ኣብ ዝሓጸረ መዓልታት ኣብ ገዛኹም ደበኽ ከነብለልኩም ኢና። ሸውሃት ንባብ ከፋቲ ሉልያ መሸጣ መጽሓፍቲ። ሉልያ ቡክስቶር። ማማ፣ ማማ። ወይ፣ ክብረት ወደይ መጺኻ ዲኻ? ኣሰይ፣ ተባረኽ ዝወደይ። እንግሊሽ ከዓ 5 ካብ 5 ወሲደ። ኣሰይ። መምህር ለተብርሃን ንፉዕ ንፉዕ ኢላ ኣጣቕዑ ኢላቶም፣ ኣጣቕዖም። ኣሰይ ዝወደይ። መኽሰበይ ንፉዕ እንዲኻ እስኻ። ኣነ ኸዓ ከምታ ትፈትዋ እንቋቑሖ ቅልው ቅልው ከብለልካ እየ። እምቢ ደልኒ። ካብቲ ባባ ሃብተ ዘምጻለይ መዓር ልኺ ልኺ ኣቢልካ ሃብኒ። ኪድ በል ዝወደይ ኣብቲ ክሽነ ኣለካ እሞ ልኺ ልኺ ኣቢልካ ብላዕ። ኣረ። ኪዳነይ፣ ኣነ ፈጣሪ ተሂቡና ደርዘን ቆልዑ ክንወልድ እየ ዝምነ። ሽዱሽተ ኣዋልድ፣ ሽዱሽተ ኣወዳት። ግን ክንደይ ትጭክን። ጥንስን ሕርስን ቀሊል ጌርካዮ። እፈልጦ፣ ኣጸቢቐ እፈልጦ እምበር። ተፈጥሮ ኣይፈቅድን እምበር፣ መብረኽኹን ዶ? ካብ መዓስ ውላድ ጸልእ? ግና ውሉድ ውሉድ ኣቢለ ቀልጢፈ ከይኣርግ እሞ፣ ንዒንትኻ ከይሃድማኒ። ካብ ዝሃድማኺ ግብ ይበላ ኪዳነይ። ከምዚ ዓይነት ግንብንብ ዝብለኪ ቃላት ኣይተስምዕኒ በጃኺ። ሕራይ፣ ሕራይ ተሜ ናተይ፣ ክንወልድ ኢና። ጃሕ ጃሕ ክንብል ኢና። ኣብ ኩሉ ከይበጻሕና እንዲኻ ተኾሊፍካና ዓይነይ። ህዝቢ ዓለም ተኣኪቡ ኣብ ዘየፍርሶ ጽምዋ ሸሚምካኒ። ተመስገን። ከይጸገብኩኻ ብኹሉፍተይ ተመስገን እብለካ ኣለኹ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ወዲ ሓወቦይ፣ ሓንቲ መገዲ ኣላ፣ ብእውነት ብኣ ጥራይ ክሓስብ ሓዲረ። ሃየ በል ንገረና፣ ክንውዕለላ እሞ ኣብሲልና ትብላዕ ክንገብራ። ክብሮም። ክብሮም? እወ፣ ክብሮም ወዲ ኣነ ኪዳነ። ኣሃ፣ ሽኮሪና ባምቢኖ ቆልዓ። ዋእ፣ ሽሙ እንድዩ ረዚኑ። ምስ ዕድሚኡ ዘይከይ? It doesn't matter። ስምዓኒ ጥራይ። እሂ እሞ ክብሮም። ናብ ልቢ ኪዳን ዘእትወኒ እንኮ መፍትሒ ንሱ እዩ። ክብሮም ፓስዎርድ። እስኪ ኣብርሃለይ። ቆብ ኣብለኒ እታ ወዲ ሓወቦይ። ንድንሽ እዚ ድንሽ ክሳብ ዝብሉኻ ትጽበ። ዋእ፣ ቆሊበካ እኮ እየ ዘለኹ። እቲ ኣካውና ክዝርዝረለይ እኮ እየ ደልየ ዘለኹ። መፍትሕ እንድሕር ኢልካሲ ዝተዓጽወ ማዕጾ ከም ዘሎስ ከመይ ገይሩ ጠፍኣኒ? ደሓር ከኣ ስኒት መፍትሕን ማዕጾን እዩ እቲ ወሳኒ። ብኸመይ ይኽፈት? ወዲ ሓወቦይ፣ ድሌተይ ፈሊጥካዮ ዲኻ? ፈረቓን ቅኑዕን ከኣ። ተበግሶይን ዕላማይን ከ? ቅዱስን መግለጺ ዘይብሉን ኩሉ ነገር እዩ። እሞ ብኹሉ ፍቕርን ጽምዋን ማሲና ደላ ልቢ ኪዳን ክሰብር ንውሉዳ ከም ፓስወርድ ክጥቀመሉ እየ። ክከኣል ይመስለኒ። ኣነ ግን ኣብዚ እንታይ እየ ከበርክት ዝኽእል? ብዙሕ። ምስ ሄለን ኮይንና እኮ ኣክሽን ፕላን ኣውጺእና ኢና። ነናትና ስራሕ ከኣ ተማቒልና ኣለና። ዓውደ መጽናዕቲ፣ ጉጅላዊ ዘተ፣ ናይ ሓባር መግለጺ፣ ውሳነታትን ለበዋታትን። ቴማ ከ ደኣ እንታይ ኢና ክንብላ? መቸም ዋዛኻ ወዲ ሓቦይ፣ ዋላ ኣብ ዲኮም ግዜ ግበሮ፣ ስርሑ ይገድፍን እዩ። በቃ፣ ፕሮጀክት ጌርካያ። ፕሮጀክት ድሕሪ ጽኑዕ ኪዳን። ሃይ ከመይ? ዋው፣ ዋው፣ ዋው። ኣኸይፍካኒ ወዲ ሓወቦይ። ግና ወዲ ሓወቦይ፣ ዋ፣ ስለምንታይ ኢኻ ነዛ ጉዳይ ነኺስካላ ዘለኻ? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሄለን ሓፍተይ፣ ኩሉ ትብልዮ ዘለኺ ናተይ ጽቡቕ ኢልኪ ኢኺ። ሕጂ ግን ኣይርድኣንን እዩ። ኣቲ ኪዳን፣ ተረዲኡኒ ኣሎ ክትብልኒ ጸኒሕክስ፣ ሕጂ ከ ኣይርድኣንን እዩ ዘሎ? እወ፣ ብድሕሪ ተመስገን ኣነ ድፍንቲ እየ። ብድሕሪ ተሜ ዓዊረ እየ። ሄለነይ፣ ንኹሉ ሰብ ዝረኣዮ ንዓይ ኣይረኣየንን እዩ። ተመስገነይ እኮ። በቃ ደሓን፣ ሓቅኺ ኢኺ እኮ። ቁስሊ ክልፈት ፍቕርን ኪዳንን ብቐሊሉ ዝሓዊ ኣይኮነን። ግን ከኣ ቁስሊ ኮይኑ ይተርፍን እዩ። ኪዳን ሓፍተይ፣ ንኹሉ ከቢድ ዘቃልል፣ ነቲ ጸላም ዝገልህ ግዜ እዩ። ሕጊ ተፈጥሮ እዩ። ናተይን ናይ ተሜን ግዜ ዝስዕሮ ኣይመስለንን። ተሜ እኮ። ግደፊ ማዕጾታት ህይወትኪ ትዕጸዊ። ኪዳን በይንኺ ኣይኮንክን። ከባሪ ወደይ ሓንቲ ይጎድሎን እዩ ምሳይ። ከም ኣደ ኩሉ ዝከኣላ ተማልእ፣ ንውሉዳ ኢላ ትነብር ኣርኣያ ኣዴታት ዓለም ክትኮንሉ ኢኺ። ግን ከኣ ኣደ ጥራይ ኢኺ። ናይ ምንታይ ኣደ ጥራይ? ምልእቲ ኣደ፣ ብርሃን ዓለም ዝኾነት ኣደ እምበር። ኣባህላይ ኣይተረዳእክንን። ኣዕብየ፣ ኣምሂረ፣ ኣመሪቐ፣ ኣመርዕየ፣ ደቁ ስዒም ኩሉ ኾነሉ እምበር። እንታይ ማለትኪ እዩ ኣደ ጥራይ? ኣደ ደይኮነትን ልዕሊ ኩሉ ነገር። ምስ ኣደኺ እንታይ ዝጎድል ኣሎ ድዩ? ብራቫ። ርኢኺ? ዓለም ብስያሳ ኩዕሶ ብሞሳ ብልባባ እንተኾነ። ርኢኺ ኪዳን ሓፍተይ? ደቂ ሰባት ሓቀኛ ህይወት ንምንባር ብዙሕ ኢና ንዋሳእ። ክንሕጎስ እንተደሊና፣ ነቲ ዘለና ኣዕቢና፣ ነቲ ዘይብልና ድማ ኣቃሊልና፣ ሜድኤን ውሽጥና ብዝኾነ ሓጎስን ፍሽኽታን ኢና ንግዘእ። ክንጭነቕን ክንሓዝንን ክንባሳጮን እንተደሊናኸ? በንጻሩ። ሄለን ሓፍተይ፣ እንታይ ክትብሊ ደሊኺ ኢኺ ወሰን ወሰን ትብሊ ዘለኺ? ንቡር ህይወት ንበሪ። እዋእ፣ ሰሪሐን ተሓጊዘን ህይወተይ ይመርሕ፣ ወደይ የዕቢ ኣለኹ። ካብዚ ንላዕሊ እንታይ ኣሎ ድዩ? ኣብ ሎሚ፣ ሎሚ ምንባር፣ ምሉእ ምንባር ከኣ። ሄሉ፣ ጥቕስታት ኢንተርነት መዓልታዊ እናተቐያየረ፣ ትሕዝዎን ትጭብጥዎን ኣስኢኑኩም ኣሎ መስለኒ። ካብ ጭንቀት ወጺኻ ስለ ዝተዛነኻ ተሓጒስካ ኣለኻ ማለት ድዩ? ደሓን ኩሉ እሞ ጽንሓልና። ሕጂ እታ ምሉእ ምንባር ዝበልኩኺ ግን ኣኩርምቲ ክቐርቅርለይ ኢኺ። እዋይ ጉራመኛ ኢኺ ሄለን። ኣነ ደኣ ምስጎኖ ዝጎደለን ዘይብለይ። መንግስተይ ይድብሰኒ፣ ህዝበይ ይድብሰኒ፣ ሃብተ ድኳን ከፊትለይ፣ ልዕሊ ኩሉ ደበሰይ ከኣ ከባሪ ወዲ ኣለኒ። ገና ኣይመላእክን፣ ኣይመላኣልክን ዘሎ። ንሕና ከኣ ግቡእና ኣይግበርናን፣ ብፍላይ ከኣ ሃብተ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ከባሪ ወደይ፣ ከመይ ነይሩ ትምህርቲ? ቤላ፣ ሓካይም መጺኦምና፣ ኣፍናን ዓይንናን ስንናን ሪኦምና፣ ኮልጌትን ብራሽን ድማ ሂቦምና ከይዱ። ዋው፣ ተዓዊትልኩም። መዓስ መዓስ ደኣ ግበርዎ ኢሎም ከምኡ ኮልጌት? ምሸት ቅድሚ ምድቃስኩምን ንጎ ምስ ተሳእኩምን ግበርዎ ኢሎምና። ዋው። ሕጂ መኪና በት እንድያ ደላ ክብሮም ወደይ? እንታይ ንገብር ኢና? ግን ሞ ጠዓመት ዶ ፓስታ ገዛእልካ? ኖ፣ ኖ፣ ኣይደልን እየ። ማማ ውዒት ሃንዛ ገይረልካ ክትጸንሕ እያ ኢላትኒ። እዋ። ሃንዛ በሊዕካ ትፈልጥ? ኖ፣ ኖ። ክጥዕም መዓት እዩ። ብሓቂ? ጨው ኣለዎ። ኦኬ፣ ሕጂ ንዓና እዩ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣንተ ስኻ ሰዓት ክንደይ ድዩ ቆጽር ኣሎ? ዋ፣ እንታይ ደኣ ከበይንኻ ሃብትኸ? ክመጽእ ኢሉስ ደዊሉለይ ጸኒሑ። ዋ፣ ሰዓት ክንደይ ዲኻ ቆጺርካ? ዋ፣ ኣብዚኣ ደይኮናን ብሓደ ተቋጺርና። ገለ ዘዳናጉ ረኺቡ ኣሎ እምበር እንታይ ደኣ? ዶስ ንሱ ስለ ዘይመጸ ናባይ ከተዝንብለይ ስለ ዝደለኺ ኢኺ? ኣይ፣ እንታይ ጭኽስክስ ዋይ፣ ንህለ፣ ንህለ፣ ንህለ ሕማቕ ከይተዛረብና ከማን ባዕሉ ብኢዱን ብእግሩን መጺኡ። ዋይ፣ ዋ። እዚኣ መለይ ዶ ገይረ ሎማዓንቲ? ኖ፣ ኖ፣ ጸገም የለን፣ ጸገም የለን፣ ጸገም የለን። እንታይ ደኣ ኸ ዝተበረሃካ ትመስል? ዓወት ጥራይ ኣይኮነን ዘሐጉስን በርሃሃውን ዘብል። ንሓደ ክበጽሖ ኣለኒ ኢልካ ኣሚንካ ዝተበገስካሉ ዕላማ ንምብጻሕ፣ እቲ ጉዓዞ ገልጠምጠም እዩ ንህይወት ትርጉም ዝህባ። ዋው፣ ኮፒራይት ወዲ ሓወቦይ። እዛ ጥቕሲ ደኣ ናይ ኢንድጋር፣ ኣላምፓ፣ ጀብራን ኸሊል ወይስ ኦፕራ ናይ መን እያ? ለሚና ሓፍተይ፣ ስቕ ኢልኪ እስኪ መጸጸጽ ኣይትበሊ። ኩሉ ዘትጸበቐስ ናይ ካሊእ ማለት እዩ? ስቕ በሊ በጃኺ፣ ሙድ ወዲ ሓወቦይ ኣይትበልሊ፣ መጻጽ። ወይለይ ኣሰቓቓል። ኣሻብካ ደኣ ደይብካኒ ወደይ። ሶሪ፣ ሶሪ ዝሓወይ። ማበል። ደቂ ሓቦይ ፍሉያት ኢኹም። ንኹሉ ከየካበድኩም ትርእዩ፣ ብዋዛኹም ከኣ ቅሳነት ትሓጽቡ። Thank you። ኤርትራውያን እኳ ኢና። ዘንባል ዓለምን ዘራያታን ተተባራሪን ዝመሃራና፣ ክጎብጣና ኢለን ሓቒፈን ዕርቃነን ዘርኣያና። ደሓር ከኣ ግፍዒ ተበዚሑ እኳ ናብ ሓይሊ እዩ ዝቕየር። ፓወር! ኣኬ፣ እዛ ጉዳይ ትግሕተነና ኣላ። ናብ ጉዳይና ዘይንኣቱ። ሕራይ፣ ብኣኺ ንጀምር። ንስኺ እንታይ ትብሊ? በሉ ስምዑ ክነግረኩም። ንኺዳን ቁሩብ ኣላሳሊሰያ ኣለኹ። ግን ከኣ ዘቕስን ኣይኮነን። ተስፋ ግን ክንቆርጽ የብልናን። በቲ መጀመርታ ዝሓሰብናዮ መንገዲ ግን ዝሰልጥ ኣይመስለንን። ኢሂ፣ ከመይ ገይሩ? ብመንገዲ ወዳ ዝኽፈት ማዕጾ ልብስ ከመይ ገይሩ ዘይህሉ? ንሳ ንወዳ ካብ ካልእ ወሊዳ ክተምጽኣሉ ማለት ንዓኣ ዓቢ ገበን ምዃኑ እያ ትኣምን። ንሕና እኮ ኣይኮናን ንወድኺ ሓዊ ወይ ሓፍቲ ውለድሉ ንብላ። ኣይተረዳዳእናን ኣለና መስለኒ። ከመይ ደኣ? ኤኮ፣ ንኸባሪ ባዕሉ ሓዊ ወይ ሓፍቲ ውለድለይ ከም ዝብላ ወይ ከኣ ግዝእለይ ከም ዝብላ ንገብሮ። ዋዕ፣ ቆልዓ እኳ እዩ። ንዕመባ ተዛማዲ ንሕሰብ። ንማማኻስ ቤቢ ምጽለይ በላ ክንብሎ? እዚኣ ሳክት ኮይና እያ ትስምዓና። ኣየ በዓል ቆብ፣ ኣበይ ደኣ ኣሎ እቲ ቆብኩም? እዚ እኮ ፕሮሰስ እዩ። ነዚ ቆልዓ ከመይ ጌርና ዘራይ ኣሕዋት ከም ዝደሊ ክንገብሮ ክንማኸር ዘለና። ኦኬ። ሽዑ ኪዳን ልባ ክነቓነቕ እሞ መእተዊ ሃጓፍ እንተረኸብካ ኢልካ ኢኻ ከምኡ ትብል ዘለኻ። ኣነ እዛ ጉዳይ ኣይተበራሃትንን። ቀዳማይ ከምዚ ክትብሎ ዝጸናሕካ ፕሮሰስ እንተ ደኣ ኮይኑ ግዜ ክወስድ እዩ። ካልኣይ ከኣ ግዜ ምስ ወሰደ ይዕወትን ኣይዕወትንሲ ግምት የብልናን። Don't worry፣ ምስ ኪዳን ብሕውነት ብዙሕ ነገር ኢና ነዕልል። ኣብ ልዕሊ ወዳ ዘለዋ ፍቕሪ ኣምልኾ እዩ። ስለዚ ንሱ ዝበላ ቃል ክትዓጽፍ ዘበት እዩ። እዚ እኳ እሞ ጸገማታ ወዲ ሓውቦይ። ድሕን ንሳ ልክዕ ከምቲ ንሱ ዝደልዮ ትነብር ተኾይና፣ ንሱ ኸኣ ልክዕ ከምታ ንሱ ዝደልያ ክትነብረሉ ጥራይ እዩ ዝደሊ። ማለት ተጫራታይ ወይ ከኣ ተቓጻጺስ ዝደሊ ኮይኑስ ኣይስምዓንን እዩ ንዓይ። ኖ፣ ሃብተ ሓቁ ኣሎ። እቲ ቆልዓ ደቂ ቤት ትምህርቱ ምስ ስድርኦም፣ ምስ ኣሕዋቶም ክጻወቱን ክስሕቁን ክርኢ ከሎ ናይ ግድን እዩ ክቐንእ። ኣነ እውን ከምኡ ዝብል እምነት እዩ ዘለኒ። ኣጆኹም ክንዕወት ኢና። እሞ ኣይትህወኽን ኢኻ ማለት ድዩ? ማለትሲ እዘን ኣብ ኣስመራ መጺኻለን ዘለኻ ግዜስ ውሑዳት እየን ኢለ። ችት! ኣነ እኮ ህርፋን መርዓ ኣይኮነን ዘዛርበኒ ዘሎ። ትርጉም ዘለዎ ሕልናዊ ዕግበት ዝህብ፣ ኣብ ሕድርን ዕላማን ዝተመስረተ ናይ ኪዳን ኪዳን ክህልወኒ እዩ ሕልመይ። ነዚ ድማ ኣይህወኸሉን እየ። ኦኬ፣ ብዝኾነ ግን ንዓይ ሓደ ሓሳብ ኣለኒ። እንታይ? እንታይ? በሉ ስምዑ ክነግረኩም። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ብልዕ በሊ። በልዕ ኣለኹ። ጥዑም ሄለን ሓፍተይ። ጥዑም ሃብኪ። ክብሮም ከ ደሓን ድዩ? ደሓን እዩ። ክብሮመይ ደሓን እዩ። ጽቡቕ ኣሎ። ገዛ ደኣ ናበይ ከይዶም? ገዛና ንግደት ታቦት ዓድና እንድዩ ገይሾም ኣለዉ። እምበር ኩሉ ግዜ ክላለዩኺ ብጣዕሚ እዮም ዝህንጠዩ ነይሮም። ደሓን ዝበዝሕ ግዜ ኣሎ። እዛ ገዛኹም ከዓ ምጭውቲ እምበር። ገዛና ምጭውቲ ዶ? ምምጫውስ ምጭውቲ ነይራ። ግን ኣይከማኽን። ምጭውና ምሳኺ ዓስኪሩ ዘሎ። ጓል ሳዋ ዓስኪሩ፣ ተወዚዑ፣ ተተኽሊጡ፣ ተሳሒቡ፣ ኩሉ ቋንቋ ናተይ ኢልኪ ሒዝክዮ። እንታይ ደኣ? ማይ ሳዋ ከይተጠመቕካ ሃገርካ ፍጹም ክትረኣየካ ኣይትኽእልን እያ። ሓቅኺ። እንታይ ደኣ? ተመስገን ድማ ዕላል ሳዋ እንተልዒሉ መወዳእታ ኣይነበሮን። ሰሚዐ ሰሚዐ ረብሪበ ደቂሰ ከለኹ ስቕ ኢሉ ቀጽል። ክገርመኪ ጥዑም ነገር ክሰቲ ከሎ ማይ ሳዋ እዩ ዘድንቕ። ማይ ሳዋ መውጽኢት ኣፉ እያ። ሄለነይ፣ ናብ ዝኽሪ ሳዋ ዶ መሊሰኪ? ኖ፣ ኖ፣ ደሓን። ሳዋ ሽኮር እንድያ። ዝኽራ ኸኣ ፈጺሙ ኣይሃስስን እዩ። ግን ናይ ብሓቂ ተመስገን ከምዚ እዩ ነይሩ ባህርያቱ? ስጋ እዛ ሃገር እንተዘይኣጉዲለሉ ኣይምለኣኹሉን። ዋ፣ እዛ ማሕላ ደኣ ክንደይ ክትጥዕም እያ። እዚኣ እውን ካብኡ ዝወረስክዋ እያ። ከምኣ እንተኢሉ ናይ መጠረሽታ ማሕሎ እያ። ዋ። ስጋ እዛ ሃገር በብሓጉኡ ብወዱ ወይ ድማ ከምዞም መንእሰያት ብኣይ ምሒሉ እኳ ዘይፈልጥ። ተመስገን ጉዳም እዩ። ስጋ እዛ ሃገር እናበለስ ከም ድሌቱ ኸኣ በጃኣ ሓሊፉ። ብልዕ በሊ፣ ንዓኺ ካብ ዝኽሪ እትየኪ። በቃ፣ ኣኽለኒ ኣሎ ሓፍተይ። ንእሽተይ እባ ብልዕ ደይበላዕኺ? በቃ፣ ጸጊበ፣ ጸጊበ። በቃ በሊ፣ ማይ ከምጸልኪ እየ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሄሎ፣ ሮቢ፣ ኣበይ ኣለኻ? ኣንታ ሮቤል፣ ዋዛ እንዶ ግደፍ፣ ሕጂ ዝገደፍካ ገዲፍካ ኣብ ገዛ ምጸኒ፣ ጥብ በለኒ፣ ቀልጥፍ። ደሓን እየ፣ ደሓን ምስ መጻኻ ክነግረካ እየ፣ ቀልጥፈኒ ጥራይ፣ ሕጂ ምጻእ። ሓራይ፣ ቻው። ሄሎ፣ ሄሎ ሃብተ፣ እንታይ ደኣ ደሓን ዲኻ ቀልጢፍካ ዘይተቐበልካኒ? ኖ፣ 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 ከምኡታት ኣይኮነን። ጥራይ ቀልጢፍካ ምጸኒ ሕጂ። ሓራይ፣ ቀልጥፍ በል። ቻው። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኢሂ ለሚና ሓፍተይ፣ እንታይ ደኣ ደሓን ዲኺ ክንዲ ዝተሃወኽ? ገዛና ኣይደሓኑን ድዮም? ደሓን እየ። ካልእ ወላ ሓንቲ ሕማቕ ነገር የለን። ብስራት ጥራይ እዩ ዘለኒ። ብሽራት? ኣሰይ፣ ነባሪ ብሽራት ትግበረልና። ኣደይ ኣብ ሳራ፣ ኣብ ስራና በላ እስኪ። ስምዕ እስኪ፣ ንመርዓ ዝሓተኪ ሰብ ረኺብኪ ዲኺ? ንዕንጅሉ። ኢኻ እስኻ? ይሄ ንመርዓ ዝሓተለይ ስኢነ ኢለካ ድየ? ደለይተይ ደኣ እሞ ኣልቡም ሙሉእ መርዓኹኻ ነይረ። እሞ እንታይ ደኣ ኣላ እታ ብሽራ? ናይ ኪዳን ፓስወርድ ተረኺቡ ኣሎ። ናይ ብሓቂ? ብጀካ ብኸባሮ ወዳ ማለት ድዩ? ደሓን ሃብቶም ምምጻእ ንኽልቲኹም እየ ብሓንሳብ ዝነግረኩም፣ ስቕ ጥራይ በል። ሰላም ደቂ ሓወቦይ። ሰላም ዲና? እንታይ ደኣ ተረኺቡ? ደሓን ኢና፣ ኮፍ እሞ በል ክንዘራረብ ኢና። ሕጂ ኣርባዕቲኤን እዛንኩም ክሳብ ዘረባይ ዝውድእ ክተካርዩኒ ኢኹም። ኣትን ክዋላ ክልተ ልብታትና ፕሮሉንጋ ከይገበርክ ናብ ጉዳይክ ጥራይ እተው። ንዓይ ዝምልከት ክኸውን ተስፋ እገብር። ንዓኻ፣ ንባህግኻ፣ ሕልምኻ ከኣ እምበር። ናይ ልቢ ኪዳን ፓስወርድ ረኺበያ ኣለኹ። እ? ከመይ ሽም ክትረኸብ? ሃየ እስከ ንገርና። በሉ ስምዑ። ብዛዕባ ማሕበራዊ ህይወትን ሳይኮሎጅን ዝንባለይ ስለ ዝኾነ ብዙሕ መጽናዕታዊ ጽሑፍ ኣንቢበን ተወኪሰን እየ። ኣብ መወዳእታ ድማ ሓደ ሓቂ ኣረጋጊጸ ኣለኹ። ከመይ? ፍቕሪ ካብ ባህሪ እዩ ዝብገስ። ከመይ ከመይ ክትብልዮ ዘለኺ? ከብርሃልኩም እየ። ፍቕሪ ብመልክዕ፣ ብሃብቲ፣ ብቕርጺ ይጅምር ይበሃል እዩ። እዚ ግና ሙሉእ ሓቅነት የብሉን። ሰብ ፈለማ ካብ ዝቐርቦ ሰብ ዝሓድሮ ናይ ባህሪ ጦብላሕታ ምስ ዓበየ፣ እቲ ባህሪ እቲ ኣብ ካልእ ሰብ ክሪኦ ምስ ጀመረ፣ ሽዑ እዩ ልቡ ንፍቕሪ ዝኽፈት። ከመይ ማለት? ትማሊ ምስ ኪዳን ኣብዚ ገዛ ብሓንሳብ ኢና ተመሲሕና። ኣብ ዕላላ ፈለምቲ ቃላት ሽም ስዉእ ሰብኣያ ተመስገን ከየልዓለት ዝኾነ ዘረባ እያ ዘይትጅምር። እታ ትፈትዋ ቃል ከኣ ተመስገን እያ። ካልእ እውን ተመስገን ዘዘውትረን ቃላት ኣለዋ። ንጥዑም ነገር ማይ ሳዋ፣ ማሕልኡ ድማ ስጋ ዘሃገር እዩ ዝብል። ኣሃ፣ ኣንፈትኪ ዝሓዝናዮ ኮይኑ ይስምዓኒ ኣሎ። ግና ብኸመይ ከተተኣሳስርዮ ከም ዝደለኺ እንድዒ። ናብኡ እየ። ንስኻትኩም ጥራይ ብባህሪ ተኸፊቱ እሞ ድማ ተኾሊፉ ዝተዓጽወ ልቢ በቲ ናይ መጀመርታ ናይ ባህሪ ፓስወርድ ደኣ እምበር ብኻልእ ከም ዘይክፈት እመኑ። ጎኒ ጎኑ ድማ እዚ ብክብሮም ወዳ ንፍትኖ ዘለና መስርሕ፣ ወዲ ሓወቦይ ድማ በዘን ዝነገርኩኻ ቃላትን ባህርያትን ናይ ተመስገን ጌርካ ምስ ኪዳን ክትዋሳእ ኣለካ። ውጽኢት ተዋስኦኻ ካብ ገጻ ናይ ምንባብ ብቕዓትካ ግን ሓያል ክኸውን ኣለዎ። ዋእ! ካብዚ ኩሉ ኮለል ምባል፣ ላዕልን ታሕትን ምባልሲ ትኽ ብትኽ ምሕታት ኣይምሓሸን? እቲ መልሳ ከ ኣይፋል ተኾነ? መልሲ ኣይኮነን። እዚ መስርሕ እዩ። መስርሕ ድማ መገላበጢ ኦፕሽንስ ኣለዎ። ዕጥቅኻ ትዕግስትን ምስትውዓልን ምስ ዝኸውን ድማ ተኽእሎ ዓወትካ ይዓቢ። የስ፣ ግና ሄለን፣ ርክባትኪ ምስ ኪዳን ብምብዛሕ፣ ተወሳኺ ናይ ተመስገን ባህርያትን ጠባያትን ልምድታትን ኣቐብልኒ። ንስኻ እውን ናብኣ ብምምላስ ምስ ክብሮም ዘለካ ዝምድና የዕምቆ። ንወዳ መሰጋገሪ ወይ ከኣ መሳለጢ ጥራይ ከይትጥቀመሉ ተጠንቀቕ። ወደይ እንድዩ። ቅድሚ ንዓኣ ምምናየይ እኮ ንኸባሪ ወደይ ኢለ እየ ወደይ። ከፊለ ዘይውድኦ ዕዳ ዝእውደኒ እሞኒ ዘካፍለኒ ወደይ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሎማዓንቲ ረዛን መዓልቲ እያ። ዋላ ንኽተስተንፍስ እዩ ዝኸብደካ። ህልዋት ምስ ሰማእታት ዝራኸቡላ መዓልቲ። ግቡኦም ዝፈጸሙ ምስ ግቡእና ዘይፈጸምና ንጻበጸበላ። በዳህ ሕልና። ክንደይ ክጥዕም እዩ ዘረባኻ። ተመስገን ሕጂ ምሳና ኣሎ። ክተሓሳሰበና፣ ክጸባጸበና እዩ። እንታይ ኢና ክንብሎ? እወ፣ ሓቅኻ። እወ። ኣንተ እንታይ ትብል? እንታይ ትገብር? ምስ መን ትዛረብ ኣለኻ? ምስ ሕልና ይዛረብ ኣለኹ። ምስ ኣብ ልበይ ዘለዉ ሰማእታተይ ብሕልና የዕልል ኣለኹ። ቃላቶም ድማ ኣብ ውሽጠይ ኣትዩ ይዝይም ኣሎ። ክጥዕም፣ ኣሰይ ክጥዕም። ልክዕ ከም ማይ ሳዋ። ማይ ሳዋ? ዋእ። ካበይ ኣምጺእካዮ እዚ ናይ ተመስገን ዘረባ? ኣብ እዝነይ ሕሹኽ ኢሉኒ እቲ ጅግና። ሕሹኽ ኢሉኒ ተመስገን። ተመስገን? ኣቤት። ተመስገን እኮ እየ ጸዊዐ። እሞ ኣቤት። እዋእ፣ እንታይ ትኸውን ኣለኻ? ንስኻ ሃብተ ደይኮንካን? መን ዲኻ? ኣነ ሓድጊ ተመስገን እየ። ጊላ ተመስገን በለኒ። መቐጸልትኡ ኩሉ ክኸውን እዩ። እዋእ፣ ብልብኻ ዲኻ? ስጋ እዛ ሃገር። ዋእ፣ ካበይ ኢኻ ኣምጺእካዮ እዚ ናይ ተመስገን ዘረባ? ኩሉ ኣብ ውሽጠይ ዘሎ ጽቡቕ ባህጊ ነዛ ሃገር ልክዕ ከም ማይ ሳዋ ከንጃሕጃሓላ እየ። ሓቅኻ ኢኻ። ሓቅኻ። እዚ ቃል፣ ቃል ተመስገን እዩ። ቃሉ እውን ሕድሪ ካብለኒ ኣሎ። ኪዳን ከይተስተማስል፣ ክብሮመይ ከይጽምዎ፣ ጽላል ኣያ ኩኖም ይብለኒ ኣሎ። በስመ ኣብ ወወልድ ወመንፈስ ቅዱስ። ግደፍ ሃፍተይ፣ ልበይ ኣይትጎጻጉጸኒ። ተመስገን ኢለ ምስ ተመስገን ክምንን ቆቢዕ ደፊኤ ገዳመይ ክሰፍር ግደፈኒ። በጃኻ መሓረኒ። ኣብ ገዳም ዘይኮነ ኣብ ልበይ መንኒ። ተመስገን ኣብ ውሽጠይ እዩ ዘሎ። ኣብ ካልእ ኣይትረኽብዮን ኢኺ። ኣብ ውሽጠይ እተዊ። ጣሕሊ ኣብ ልበይ። ኣብ ልበይ። ማማ፣ በዓል ማማ ሄለንን ባባ ሮቤልን መጺኦም። ሰላም። ደሓን ዶ ውዒሎም? ደሓን ዶ? ደሓን ዶ? ከመይ ውዒልኩም? ደሓን ድዩ? ኣይ፣ ኣታ እንታይ ደኣ እዩ እዚ ገዛ ደኣ ዕልል፣ ዕልል፣ ዕልል በለሉ ዝመጸካ። ሎማዓንቲ መዓልቲ ሰማእታት እኳ እዩ። ሕድሩ ንዝፈጸመ እኮ እሞ መዓልቲ ሩፍታ፣ መዓልቲ ሓበን እምበር መዓልቲ ሓዘን ኣይኮነን። እንቋዕ ደሓን መጻኹም እሞኒ። ብእንዳ ጓል ዲኹም መጺኹም ዋላ ብእንዳ ወዲ? ንሕናስ ብእንዳ ሃገር፣ ብእንዳ ዓዲ ኢና መጺና። ኣሰይ፣ ኣሰይ። ኣታ እዚ ክንደይ ይጥዕም። ማይ ሳዋ? እውይ፣ ከምንደይ ተመስገን። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም።